راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات أبز حلف واريح محرت تغيير اللوم زتبهلو سبسلطان هواحات أب هاجراو وعلا كساتو فيهم قبل منيستر فتحي إثيوبيا قليصو እቲ ሚኒስትሪ ነዝ መግለጽ ዝሃበ ባይቶ ወከልቲ ህዝቢ ኢትዮጵያ ከም ሽበራውያን ዝሰመዮም ውልቀ ሰባት ብዘይኣፍልጦና ካብ ቤት ማእሰርቲ ተፈንዮም ዝብል ጥርዓን ኣብ ዘቕረበሉ ምላሽ ንምሃብ ምዃኑ ካብቲ ሃገር ዝሰፈኖ ዜና አመልኪቱ ፈደራላዊ መንግስቲ ኢትዮጵያ ካብ ማሕበረሰብ ዓለም ብዝተገብረሉ ጸቕጢ ሃገራዊ ዋዕላ ንምክያድ ኣብ ምሽብሻብ ኣብ ዝርከበሉ ዘሎ እዋን እቲ ቀንዲ ተቐናቃኒኡ ሕወሓት ዘቕረቦም ጠለባት እንተዘይተማሊኦም እቲ ሃገራዊ ዋዕላ ከይተጀመረ ፍሹል ከም ዝኸውን ብተረጋጋሚ ከፍልጥ ጸኒሑ እዩ ኣብ ዝኽለተ ዓመት ኣብ ቀይዲ ዝኣተው ሰበስልጣን ሕወሓት ብፈደራላዊ መንግስቲ ምሕረት ተገይርሎም ምስ ተባህለ ኣብ መንጎ ወከልቲ ህዝቢት መንግስቲ ናይ ራእያ ምግምማዕ ትራእዩ እዩ ገለ ኣባላት ባይቶ ንማዕከናት ዜና ብዝሃብዎ ቃል ብዓብላሊ ድምፂ ከም ሽበራውያን ዝገለጾም ውልቀ ሰባት እቲ ፈደራላዊ መንግስቲ ብናይ ገዛ ርእሱ ውሳኔ ናጻ ክሰዶም ንስልጣን ባይቶ ዘና እስዩ ክብልዮም ተቃውሞኦም ዝገልጹ ዘለዉ ሚኒስትር ፍትሒ ኢትዮጵያ ጊዶን ጢሞቴዎስ ንወከልቲ ህዝቢ ኣብ ዝሃቦ ምላሽ እቶም ኣባላት ሕወሓት ኣብ ዝመጽእ ዘሎ ሃገራዊ ዋዕላ ብቐጥታን ብተዘዋዋርን ክሳተፉ ስለ ዝኾኑ ካብ ቤት ማእሰርቲ ምውፅኦም ከም ምልክት ሰላም ክረአ ይግባእ ኢሉ ተጻብኦታት ደው ክብል ረድኤት ናብ ትግራይ ከኣቱ ኣብ ኢትዮጵያ ዘለዉ ናይ ወጻኢ ሓይልታት ክወፁ ዝብሉ ነጥብታት ገለ ካብቶም ሓይልታት ትግራይ ዘቕርብዎም ዘለዉ ቅድመ ኩነት እዮም ማሕበረሰብ ሞያ ሱዳን ነቲ ብውድብ ሕቡራት ሃገራት ዝቕረበ እማመ ምቋም ናይ መሰጋገሪ ልፍንቲ ከም ዘይቅበሎ ብወግዒ ኣፍሊጡ እቲ ማሕበር ኣብ ዘውፅኦ መግለጺ ውድብ ሕቡራት ሃገራት ነቲ ወተሃደራዊ ዕልዋ ዘካየደ ሓይሊ ክኹንን ዝግብኦ ኣብ ስልጣን ክቕጽል ባረኾት መሃቡ ከም ዘቑጥዖ ገሊጹ ሓይልን ናጽነትን ለውጥን ከምኡውን ሓይልታት ዴሞክራሲ ነቲ እማመ ንወተሃደራዊ ጉጅለ ዝወሓደ ስልጣን ስለ ዝህብ ተቐቢልና ያለና ብምባል ምስ ሓድሽ ዝቐውም ልፍንቲ ክሰርሑ ምዃኖም ኣፍሊጦም እዮም ኣቐድም ኣቢሎቲ ብውድብ ሕቡራት ሃገራት ዝተማእከለ ጉጅለ ኣብ ዕለት 3 ለካቲት ኣብ ዘውፅኦ መግለጺ ምስ እስላማዊ ኮንግረስ ፓርቲ ዝርከቦም ካልኦት ሓያሎ ካብ ሓይልን ናጽነትን ለውጥን ዝተፈንጨሉ ኣካላት ይሰርሕ ምህላው ገሊጹ እዩ እንተኾነ ማሕበረሰብ ሞያ ሱዳን ምስ ወተሃደራዊ ጉጅለን ምስቲ ብሓምዳን ዳግሎ ዝምራሕ ምልሻን ብሓባር ክሰርሕ ሲትረፍ ንዘተኳ ከም ዘይቀርብ ኣብ ዘውፅኦ መግለጺ ኣፍሊጡ ሱዳን ኣትያቶ ካብ ዘላቅለውላው ትወጻሉ እንኮ መገዲ እቲ ወተሃደራዊ ዕልዋ ከብቅዕ ብሲቪላዊ ሓይሊ ዝምራሕ ሓድሽ ቅዋማዊ መሰጋገር መንግስቲ ምምስራት ጥራይ ምዃኑ ማሕበረሰብ ሞያ ሱዳን ይገልጽ ሽግር ሶማል ዘብቅዕ ነቲ ሃገር ጓል ኣንስተይቲ ምስ እትመርሐዩ ክትብል ሕጺቲ ተወዳዳሪት ፕሬዚደንት ፎዚያ የሱፍ ሓጅ ኣዳም ገሊጻ እታ እንኮ ጓል ኣንስተይቲ ተወዳዳሪት ንማዕከን ዜና ኣናዶሉ ብዝሃበቶ ቃለ መጠይቕ ሶማል ካብ ውግእ ናብ ውግእ ብዘይ ዕረፍቲ ትሰጋገረሉ ዘላ ቀንዲ ምኽንያት ደቂ ተባዕትዮ ብዘርእይዎ ዘለዉ ናይ ኣንነት ርእሰ ምትዕብባዮ ክትብል ገሊጻ ፎዚያ የሱፍ ኣብ መግለጺያ ንህዝቢ ሶማል ዘድልዮ ዘሎ ናብ ሰላምን መረጋግእን ዘሰጋግሮ መራሒ እዩ ነዚ ተተግብር ከዓ ጓል ኣንስተይቲ ፕሬዚደንት ምስ እትኸውን ኢላ ኣብ ፕሬዚደንታዊ ውድድር ዘለዉ ሓሰን ሼክ ማሕሙድን ሸሪፍ ሼክ ኣሕመድን ክልቲኦም ከም ፕሬዚደንት ኣገልጊሎም እኳ እንተኾኑ ኣብዚ ምርጫ እዚ ከም መወዳድርታ ከም ዘይትርዮም እያ ትገልጽ ምርጫ ላዕለዋይ ባይቶ ሶማል ኣብ ዝተኻየደሉ ካብ 54 መናብር እቲ 14 ንደቂ ኣንስትዮ ተሓዚኡ ምንባሩ ዝዝከር እዩ ፎዚያ የሱፍ ሓጅ ኣዳም ናይ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢን ስልጣን ብምሓዝ ኣብ ፖለቲካዊ ስልጣን ሃገር ታሪክ መዝጊባያ ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ አንጎላ 24 ቶን ወይ ድማ ኣስታት 244 ኩንታል ዕፉን ብምጥፍኡ ሓደ ኤርትራዊ ዝርከቦም 5 ጥርጡራት ብፖሊስ ከም ዝተታሕዙ ተሓቢሩ እቲ ዕፉን መንግስቲ አንጎላ ውሕስነት ቁሙጥ ስትራቴጂያዊ መግቢ ንምርጋጽ ካብ ኣርጀንቲና ዝዓደጎ ምዃኑ ዝሓበራ ማዕከናት ዜና ካብ ሉዋንዳ ዝሓለፈ ወርሒ ካብ ወደብ ቤንጓለ ከም ዝጠፍአ ኣመልኪተን
بمكاين تتعينو ناودب لوبيتون نامرحة كمستسورة زملكة بوليس أنغولا مسمت فأتعفون استتححز حد إرتراون حد تشايناون زركبو محموش سبات كمستتحزو أرقاقيتو انتخونا زرزر مننت نايتوم طرطرات أيتنات بوليس أنغولا اتعداقاتات مسارتاو مقبتات نمرقاء تباهيلو كوت أهجر استشمة عفون بخمي كمستفأن نابي كمزبلن مرمراي كايد كمزلو أقل قنو زينات هجر أجان سالوسا حبيرا وكلتي حزب إثيوبيا قدماي منستر أبي أحمد قبل على سبب سلطان هو حاسة مسرته كسي سرزلون أما أسرت زنبرو دما بهند بز فتحلون مخنيات مبرهكب كم زحاتته نمجلت مكتل أفنيا بارلمانتا هاجر بمتقاس مع كنا زينا كاب أديس أبا حبيرا أبالات بيت مخر وكلت حزب إثيوبيا بقداي مفتاح العلو سبب سلطان هو حت نبرن مقرات كستات ناي كالوتن بزملكات تجمعهم كم زلو زفلاتيو قدماي منستر أبي أحمد قبل علتهم كدعات هاجر شبران كالانزبل كبرت جبنات تخصيصهم أما أسرت زنبرون تعدينهم كالسروت زاست محلال فلومن مرحت حوحات بهندبت كسوم تقاريتو دوم استأسرو دما بزيك المخونات كفتحو زوسن المخنيات نزات سلام تهاجر عدل نمهاب مخانو منقست خجلت تانيحيو منستر فتت هاجر دكتور جيدون تميتوسا قدمون بارلمانت هاجر أبزغربو تبصاب تمساسالي مبرهكو انتهابه كوكلت حزب إثيوبيا أوات أرحتون تقاومون قديمو وصاني قدماي منستر أبي أحمد استقدوا أبقمت زي توزبل موجود على العلوم نمسراس كسن مفتاح أسراتن مرحته هو حزق أو مزلو أبالات بيت مغرو وكلت حزب إثيوبيا نتبه منستر فتح قرب مبرس لزي تقبلوا دما يوم كاف تقدماي منستر توسق مبرهي استلبو زلو اتقدماي منستر نوكلت حزبي مبرهك مغانو نمكتل أفنيا بارلما بمتقاس معكنا زينا كوا انت ملكتا زكايدلو علتقنا أين تصران أبكينا تجري تشاي مزركب منجس إثيوبيا نمكيادو شباشبولو زلو هجراو زتا زرزرنا يستضفو والدبات جنبارات يخون كالوت أكلات بزرزر كوانت زي تفلت هو حد جنا كابك أنت تساتفت مخانم تنتير الله فرنسا كاب حوتنا يمن نزف النوم تقعتن مكلخال نكل أير حبرات إمارات عرب كتوحس مخانا أفليتا منستر مكلخال فرنسا أبسال استزي أبزوطو مقلتي كل أير حبرات إمارات كمناي ميسايل متقعتا توحسن مقبارو سرعة مكلخال تصر ميسايلات نمحيال مستعرباويت هاجر كمستسمى معيو أنا تيرو حبرات إمارات عرب ناي مكلخال عامان معباي 8 نفرتو كاف فرنسا كتشمت مخانا أرقاقيتا بريزيدنت إيمانويل ماكرون أو رحت حساس كل التشحن إسران حدن ناب أبو دابي أبزبت حل أوان مسمرح حبرات إمارات عرب الشيخ زايد آل نهيان نأستات 19 بليون دولار وتهدروا سمع كم سختمو يذكر حوتي أبز حل فورحي نكل أير حبرات إمارات عرب بمتحاس نايدرون مسايلات متقعت مكيادو نتهاجر أب كبيدو تهدروا شغلو شي موام هلاو إيقلات بإيران كم زد قفز نقروا اللحوتي قبل على السعود عرب حبرات إمارات جمروا متقعتات كقص المخانيو زاد أنك مس راديو إيراناكم زلكم زخبركم سمعتنا ازي سومنا في التساميتاتيو أمناي سولس في التساميتات أبزي عامة زي مسعب بيتي قانتاتات ورلو تورتيم نايستحقفو بزحي إرتراوين بروفيشنال تقدادمتي كاب حموشتين أبسلست وريدو بزحنا ايتهم مس قانتاتات ورلو تورتيم تطرنيفهم زنبرو إرتراوين ناب تحتي زوردلو مخنيات كاب كل تشناستر شعتنات حيزو مس فرنساويت ورلو تورتيم كوفيديس كقدادم صنحناتنا البراني أبز عامة زي الشافر جمريا مستبالت بدرجة كلب تنتف ناي حبرات إمارات عرب قانتا كم تتصنبره بوقعي دحر مقلاتيو أقدمو هينك مولبرهان ورلو تورتيم كوبيكا أسوس بمفراسة حدا درجة نتحت وريدو ناب كونتيننتال تيم بايكيد كساقاقر كم استغسى بيذكر أبزوان مثل قانتاتات ورلو تورتيم تطرنيفهم وردروم أم مثل سال زركبو سلسة إرتراوين تقدادمتي مراو قدس أمانيل قبر اكزيابيهرن بنيام كرماين ترايوم أب مثال الدرجة UCI أب أفريقيا نايزور حزي قداماي درجة حزازلا إرترا تقدادمتا كتابة أنصار كوفيد كوسدو بزي مخالهم كاب زر رواندا كلتاشان عسران كلتن كتبكور مزمقانا ناي بروفيشنال عدلات كتصبيو نتصنحو تكاتي إرتراوين تقدادمتي عباها كي وردلهم أب بزحات أفكارتي كالدن بشكلتا سكفتا فتيرو يركب بريزيدنت جيبوتي اسماعيل عمر قاله أب جبتي وقعو ناي سرح مبصح فتيمو بريزيدنت قاله بشدش لكاتيت ناب كايرو أبزاتولو بريزيدنت السيسي أب معرفو نفرتي دموق والتهدراوي أقابلا غيرلو كبور حو بريزيدنت اسماعيل عمر قاله ناب كالئيتي هاجركا جبتي انكو عب سلام مصاكا بزبل قصل استسنه مغلصي زوص منግስት جبتي مس بريزيدنت السيسي أبز جبر ركب أب كل تاورب حتات كم استمعيتو تقيسو
መራሕቲ ግብፅን ጅቡትን ኣብቲ ኣብ ቤተ መንግስቲ አልኢትሓድ ዝገበርዎ ምይይጥ ኣብ ህሉ ኩነታት ዞባ ቀርኒ አፍሪቃን ኣብ መንጎኦም ዝህሉ ስትራቴጂያዊ ዝምድናታትን ዘተኮረ ምንባሩ ማዕከናት ዜና ካብ ካይሮ ኣሚተን ኣብ ርእሲ እዚ እቶም መራሕቲ ብዛዕባ እቲ ዛጊት መፍትሒ ዘይተረኽበሉ ምውጣጥ ግብፂ ኢትዮጵያን ሱዳንን ኣብ ኣጠቓቕማ ናይል ብዝምልከት እውን ተዘራሪቦም ኣብ ዝሓለፈ ዓመት ኣብ ወርሒ ግንቦት ፕረዚደንት ዓብደልፈታሕ አልሲሲ ኣብ ዝምድና ግብፅን ጅቡትን ናይ ፈለማ ዝኾነ ታሪኻዊ ዑደት ናብ ጅቡቲ ምክያዱ ይዝከር ምስ ኤርትራ ስልታዊ ዝምድና ዝጸንሐ ግብፂ ምስ ምውላዕ ኩናት ትግራይ መንግስቲ ኤርትራ ዝምድንኡ ናብ መንግስቲ ኢትዮጵያ ስለ ዝዛዘወ ግብፂ ወገና ጠመታ ናብ ጅቡትን ካልኦት ሃገራት ዞባን ኣተኪራ ትርከብ ካብ 2017 ኣትሒዛ ኣብ ገማግም ባሕሪ የመን ብዘይዋና ተንሳፍ ዘላ መርከብ ዝፀዓነቶ ኣስታት 1 ሚልዮን በርሜል ነዳዲ ናብ ካልእ መርከብ ንምግዓዙ መስሑትን መንግስቲ የመንን ዝተኻየደ ዘተ ተስፋ ዝህብ ምዃኑ ሕቡራት ሃገራት ገሊጹ እታ ሞተራታ ደው ኢሉ ነዳዲ ከተልሑቕ ከም ጀመረት ትግለጽ መርከብ ንክሊ ማያት ኤርትራ ትርከቦ ገማግም ቀይሕ ባሕሪ ከይበከለት ክትለዓል ክካየድ ጸንሐ ጻዕርታት ዛጊት ክዕወት ኣይከኣለን ወኪል ናይቲ ናብ የመን ዝቐንዐ ሰብኣዊ ሓገዛት ኣፍ ደገ ዝኸፈተ ሕቡራት ሃገራት ዳቪድ ግረስሊ ብ5 ለካቲት ኣብ ዘውፅኦ መግለጺ ምስ ክልቲኦም ወገናት የመን ዝተኻየደ ዘተ እወታዊ ምንባሩ ጠቒሱ መንግስቲ የመን እቲ ነዳዲ ናብ ካልእ መርከብ ክግዕዝ ኣብ ዝብል ነጥቢ ክሰማማዕ እንከሎ ሕቱ ድማ ነቲ ኩነታት ምፍታሕ ብሕቡራት ሃገራት ንዝተወስደ ተበግሶ ዘለዎ ደገፍ ምግላጹ ኣነጺሩ እታ ን5 ዓመታት ብዘይዋና ኣብ ገማግም ቀይሕ ባሕሪ ናይ የመን ኣብ ሰንፈላል እትርከብ መርከብ ንኽትለዓል ወይ ንኽትጽገን ክቐርብ ጸንሐ ጻውዒት ሕቲ ንዋንነት ናይቲ ጽዒናቶ ዘላ ነዳዲ ብምጥላብ ዕንቅፋት ክገብር ከም ጸንሐ ይውቀስ ሕቲ ኣብ 2015 ንዝበዝሐ ክፋል ገማግም ወደብ ሖደይዳ ዝተቖጻጸረሉ እታ ዋንነት መንግስቲ የመን ዝነበረት ኤፍኤስኦ ሴፈር ዝተባህለት ነዳዲ ተመላልስ መርከብ ኣብ ትሕቲ ቁፅሩ ከም ዘእትዋ ይግለጽ እንተኾነ ነዊሕ ከየገልገለት ኣብ 2017 ልዕሊ 1 ሚልዮን በርሚል ነዳዲ ጽዒና ካብ ወደብ ሖደይዳ ዝተበገሰትሉ ደው ኢላ ምንቅስቓስ ኢና ሕቲ እቲ ነዳዲ ወይ ድማ ኣስታት 80 ሚልዮን ዶላር ዝግመት ዋጋት ነዳዲ ክምለሰሉ ክሓተት እንከሎ ዝበዝሐ ኣካሉ ኣብ ስዑድ ዓረብ ኣብ ስደት ዝርከብ መንግስቲ የመን ብወገኑ ተመሳሳሊ ጠለብ የቕሪቡ እታ መርከብ እንተተፈንጅራ ወይ ጽዒናቶ ዘላ ነዳዲ ብሙሉእ እንተሊሕቑ ኣብ ክሊ ማያት ኤርትራ ጅቡቲ የመንን ስዑድ ዓረብን ገዚፍ ናይ ኣከባቢ ብከላ ከስዕብ ከም ዝኽእል ግሪንፒስ ዝተባህለ ኣህጉራዊ ተጣባቒ ኣከባቢ ኣጠንቂቑ ምብካል ኣከባቢ ትክሊ ባሕሪ ብዘይካቲ ኣብ ገማገሙን ዝነብሩ ገፈፍቲ ዓሳዘን ሃገራትን ተፈጥሮን ዝህልዎ ቀጥታዊ ሳዕቤን ሰብኣዊ ረድኤት ጽዒነን ናብ የመን ንጽጋዕ መራኸቡን ከሰናኽል ከም ዝኽእል ይግለጽ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ መዝራዕታት ሊብያ ሓተት ዕቑባን ስደተኛታትን ጨፍጭፍኩም ተባሂሎም ኣብ ኢጣልያ ዝተኸሰሱ 2 ሰባት ነፍሲ ወከፎም ን20 ዓመታት ክእሰሩ ከም ዝተፈርዱ ኣገልግሎት ዜና ኢጣልያ ኣንሳ ሓቢሮ እቶም ወዲ 37 ከምኡ ድማ 33 ዓመት ዝኾኑ 2 ሰባት ኣብ ሊብያ ዝዋራ ኣብ ዝርከብ መዳጎኒ ናብ ሃገራት ኤውሮጳ ንምስጋር ጽበይ ብልዕሊ ዝነበሩ ስደተኛታት ማእሰርቲ ማህረምትን ካልእ ስቅያትን ከም ዘብጽሕሎም እዮም ተኸሲሶም ብሰለስተ ለካቲት ኣብ ዞባ ሲሼልያ ከተማ ፓሌርሞ ኣብ ዝወዓለ መጋባእያ እቶም ፓዙርን ሃሩንን ዝተባህሉ ዜጋታት ባንግላዴሽ ዝኾኑ ክሱሳት ገበነኛታት ኮይኖም ስለ ዝተረኽቡ ቤት ፍርዲ ን20 ዓመታት ክእሰሩ በይኖ ንሳቶም ኣብ ጉንበት 2020 ካብ ሊብያ ናብ ኢጣልያ ድሕሪ ምስጋሮም ሓደ ካብቶም ግዳያት ናይቲ መዝረዓ ዝነበረ ሓታት ዕቑባ ከለልዮም ስለ ዝኽኣለ ናብ ፖሊስ ምስ ሓበረዮም ክትሓዙ ኽኢሎም ኣኽባር ሕጊ ኢጣልያ ንሓያሎ መሰኻክር ብምእካብ ብዘቕረቦ መርትዖ ድማ ቤት ፍርዲ ፓሌርሞ ገበነኛታት ምዃኖም ከረጋግጽ ከም ዝኽኣለ እቲ ኣገልግሎት ዜና ጠቒሱ بقدم حموشتن سنبت 6 ዝተኻየደ መበል 35 ስሩዕ ዋዕላ መራሕቲ ሃገራት ሕብረት ኣፍሪቃ ኣሜሪካን ሕብረት ኤውሮጳን ኤርትራ ብትርከበን ሃገራት ናይ ዛሃጉር ኣንቢሮሞ ዘለዉ እገዳታት ክለዓል ፀዊዑ ኣብ ሓያሎ ሃገራት ንዝተኻየደ ወተሃደራዊ ዕልዋ መንግስታት ዝኾነነ ዋዕላ መራሕቲ ሕብረት ኣፍሪቃ ሓደ ሃገራት ኣብ ጉዳያት ሃገራት ኣፍሪቃ ጣልቃ ብምእታው ናይ ቁጠባ ይኹን ፖለቲካ እገዳታት ካብ ምትግባር ደው ከብላ ኣተሓሳሲቡ መራሕቲ ሃገራት ሕብረት ኣፍሪቃ ኣብ መዛዘሚ ኣብ ዘውፅዎ ሓበራዊ መግለጺ ንምትእታው ካልኦት ሃገራትን እገዳታትን እኳ እንተተቃወመ ኣብዛ ሃገር ሰሪቱ ዘሎ ሕሉፍ ምልክን ዘይዲሞክራሲያዊ ስርዓታትን ክነቅፍ ኮነ ዲሞክራሲ ንምስፋን ከተባብዕ ኣይተሰምዐን
ካብ 55 ኣባላት ሃገራት ዝሃጉር ኤርትራ ብትርከበን ብውሕዱ 8 ሃገራት መራሕተን ልዕሊ 30 ዓመታት ኣብ ስልጣን ዝርከቡ ህዝበን ድማ ሰኣንግቡእ ምሕደራን ምልካዊ ስርዓትን ንስእነት ምጉስቃልን ስደትን ተቃሊዑ ምህላው ዝካሓድ ኣይኮነን። ሓያሎ ሃገራት ኣፍሪቃ ዲሞክራሲያዊ ስርዓትን ውሑስ ምስጋር ስልጣንን ከረጋግጽ ኣብ ዘይምኽኣለን ወተሃደራዊ ዕልዋታት ልሙድ ተርእዮን ምስልን ናይ ዝሃጉር ኮይኑ ይቕጽል ኣሎ። ኣብዚ ዝሓለፈ 9 ወርሕ ጥራይ ኣብ 5 ሃገራት ናይ ዝኣህጉር ኣብ ሱዳን፣ ማሊ፣ ቡርኪና ፋሶ፣ ጊኒ ኮናክርን ጊኒ ብሳውን ዕልዋታትን ፈተነ ዕልዋን ተኻይዶ። ብምወላ ኣህጉራውያን መሻርክቲ ዝመሓደር ሕብረት ኣፍሪቃ ኣብዚ ናይ ዓመት ዝዋዕልኡ እስራኤል ኣብቲ ሕብረት ናብ ዝነበራ ናይ ተዓዛቢት ኣባልነት ክትምለስ ንዝቐረበ እማመ ሎሚ ዓመት እውን ውሳኔ ከይተዋህቦ ክጸንሕ ብተወሳኺ 1 ዓመት ኣናዊሑ። ሩስያ ካልኣይ ዋዕላ ሩስያን ሃገራት ኣፍሪቃን ኣብ ወርሓት ጥቅምትን ሕዳርን 2022 ኣብ ኣዲስ ኣበባ ንምክያዱ ምድላዋት ጀሚራ። ፍሉይ ወኪል ፕሬዚደንት ሩስያ ኣብ ማእከላይ ምብራቕን ኣፍሪቃን ምክትል ሚኒስተር ጉዳያት ወፃን ሚካኤል ቦግዳኖቭ ብዛዕባ እዚ ኣብ ንግድን ቁጠባን ዘተኮረ ዋዕላ ብዝምልከት ንዝተፈላለዩ ሰበስልጣን ናይ ዝሃጉር ኣብ ምዝራብ ይርከብ። እቲ ወኪል ዛጊት ምስ መራሕቲ ኤርትራ፣ ኢትዮጵያ፣ ሊብያን ካልኦት ሃገራት ናይ ዝኣህጉርን ኣብ ተመሳሳሊ ዛዕባ ዘቲሎ። ኣብ መበል 35 ስሩዕ ዋዕላ ሕብረት ኣፍሪቃ ዝተሳተፈ ወኪል ፕሬዚደንት ሩስያ ኣብ ኣዲስ ኣበባ ናብ ኣኼባ ምስ ዝመጹ ዝተፈላለዩ ሰበስልጣን ሃገራት ኣፍሪቃ ጎን ጎን ተኣኺባ ኣብ ዋዕላ ሩስያን ኣፍሪቃን እውን ከም ዝተመያየጠ ሚኒስትር ጉዳያት ወፃኢ ሩስያ ገሊጹ። ኣብ ጥቅምቲ 2019 ኣብ ከተማ ሶቺ ኣብ ዝተጋብአ ቀዳማይ ዋዕላ ሩስያን ሃገራት ኣፍሪቃን ኣብ ጽዓት ዕደናን ወተሃደራዊ ጽላታትን ብዛዕባ ክግበር ዝኽእል መደባት እዩ ኣተኪሮ። ድሕሪት ዋዕላ ድማ ሓያሎ ሃገራት ኣፍሪቃ ካብ ሩስያ ኣጽዋር ክሽምታን ወተሃደራዊ ምትሕግጋዛት ከተግብራን ተራእየን። ሩስያ ኣብ ኣፍሪቃ ዝነበራ ጽልዋታት ንምምላስ ኣብ ትገብሮ ዘላ ጻዕርታት ብፍላይ ዞባ ቀይሕ ባሕርን ገማግም ማእከላይ ባሕርን ዝለዓለ ኣተኩሮ ሂባቶ ከም ዘላ ይፍለጥ። ኣብ ገማግም ቀይሕ ባሕሪ ናይ ሱዳን ማዓስከር ሓይሊ ባሕሪ ንምህናጽ ተቋም ዘላ ሩስያ ኣብ ሊብያ ብዘዋፈረቶ ሓይሊ ቢላ ድማ ቀዋሚ ህላዊኣ ኣብ ገማግም ማእከላይ ባሕሪ ንምርጋጽ ትጽዕር ከም ዘላ ተንተንቲ የረድኡ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ነዚ ዝሓለፈ 15 ዓመታት ኣብ ናይ ገዛ ማሕዩር ዝጽንሑ ሳልሳይ ፓትርያርክ ብጽዎ ቅዱስ ኣቡነ እንጠንዮስ ትማሊ ረቡዕ 9 ለካቲት 2022 ዓሪፎም። ኣብ ክሊ ዕድመ መፋረቕ 9 ዝርከቡ ኣቡነ እንጠንዮስ ኣብ ማሕዩር ኣብ ዝነበሩሉ እዋን መሰረታዊ ናይ ሕክምና ኣገልግሎታት ከይተረፈ ክንፈጎም ምጽንሑ ይፍለጥ። ህግደፍን መሓውራቱን ኣብ ውሽጣዊ ጉዳይታ ቤተ ክርስቲያን ከይኣቱ ብምቋም ነዝሓለፈ 15 ዓመታት ኣብ ማእሰርቲ ዝጽንሑ ቅዱስ ኣቡነ እንጠንዮስ ይቕሬታ ብምሕታት ናብ መንበሮም ክምለሱ ልኡኽ ህግደፍ ምዃኑ ብዝውቀስ ሲኖዶስን ጳጳሳቱን ጸቕጢ እኳ እንተተገብረሎም ካብታ ዝኣመኑላ ሓቅን ፍትሕን ንቕ ከይበልዮም ኣብ ማሕዩር ዓሪፎም። ሬድዮ ኤረና ብዕረፍቲ ኣቦና ብጽዎ ቅዱስ ኣቡነ እንጠንዮስ ዝተሰማዐ ሓዘን እናገለጸት ንመላ ህዝቢ ኤርትራ ጽንዓት ይሃብ ትብል። ኣብ ቀርኒ ኣፍሪቃ ልዕሊ 13 ሚልዮን ህዝቢ ንሓደጋ ደርቂ ተቓሊዑ ከም ዘሎ ውድብ መግቢ ዓለም ኣመልኪቱ። እቲ ኣካል ውድብ ሕቡራት ሃገራት ዝኾነ ትካል ብ8 ለካቲት ኣብ ዘውፅኦ መግለጺ ብፍላይ ኣብ ደቡባውን ደቡባዊ ምብራቕን ኢትዮጵያ፣ ሰሜናውን ደቡባዊ ምብራቕን ኬንያ፣ ደቡባውን ማእከላይን ሶማል እቲ ቀንዲ በዚ ሓደጋ ደርቂ ተጠቂዑ ዘሎ ከባቢታት ምዃኑ ስሚሩሉ። ኣውራ ጠንቂ ናይቲ ደርቂ ኣብቲ ከባቢታት ንሰለስተ ወቕቲ ብተኸታታሊ ዘስዓቦ ዋሕዲ ዝናብ ምዃኑ ተጠቒሱ። ኣብ ቀርኒ ኣፍሪቃ ብዘይካዚ ብሰንኪ ዝናብ ዝወሓደ ወቕቲ ተኸሲቱ ዘሎ ደርቂ ኣብ ኢትዮጵያ ክልላት ትግራይ፣ ኣምሓራን ዓፈርን እውን ብሰንኪ ዝካየድ ዘሎ ኩናትን ከበባታትን ልዕሊ 7 ሚልዮን ህዝቢ ንሓደጋ ጥሜት ተቓሊዑ ከም ዘሎ ሕቡራት ሃገራት ክሕብር ጸኒሑ እዩ። ኣብ ቀርኒ ኣፍሪቃ ሰብ ብዘምጽኦን ባህርያውን ኩነታት ሚልዮናት ህዝቢ ንሓደጋ ጥሜት ተቓሊዑ እናሃለወ መንግስታት ኣብቲ ዞባ ናይ ዝርከባ ሃገራት በንጻሩ ንኩናት ቢልዮናት ዶላራት የፍስሱ ምህላዎም ይፍለጥ። እታ ኣውራ በዚ ናይ ጥሜት ሓደጋ ተጠቂዓ ዘላ ኢትዮጵያ ንኣብነት ኣብዚ ዓመት እዚ ኣብ ታሪኻ ዝበዝሐ ምዃኑ ዝተነግረሉ ንምክልኻል ጥራይ 122 ቢልዮን ብር ወይ ኣሳት 2.5 ቢልዮን ዶላር ባጀት ኣጽዲቓ።
ዞባ ቀርኒ ኣፍሪቃ ብፖለቲካዊ ወታደራዊ ቁጠባዊ ይኹን ሰብኣዊ ቅልውላው ናብቲ ቅድሚ 30 ዓመታት ዝነበሮ መድረኽ ንድሕሪት ተመሊሱ ከም ዘለዮም ተንተንቲ ዝጠቕሱ ኣብ ኢትዮጵያ ክልል ኣምሓራ ብስም ፋኖ ዝንቀሳቐሱ ዕጡቓት ኣብ ልዕሊ ፖሊስን ሓይልታት ጸጥታን መጥቃዕቲ ብምክያድ ልዕሊ 100 እሱራት ከም ዘፍትሑ ናይ መንግስቲ ማዕከናት ዜና ሓቢረን እቶም ዕጡቓት ኣብ ጋይንት ከባቢ ነፋስ መውጫ ናብ እትርከብ ቤት ማእሰርቲ ናብ 9 ለካቲት ኣብ ዘውግሕ ለይቲ ሃጂሞም ብምእታው ንምልሻታትን ፖሊስን ኣጥቂዖም እሱራት ከፍትሑን ንብረት ናይቲ ቤት ማእሰርቲ ክዘምቱ ከም ዝኽኣሉን ንመግለጺ መንግስቲ ክልል ኣምሓራ ብምጥቃስ እተን ማዕከናት ዜና ኣመልኪተን እቶም ዕጡቓት ብስም ናይ ኣምሓራ ሚሊሻ ፋኖ ዝንቀሳቐሱ እኳ እንተኾኑ ኣባላት ፋኖ ግን ኣይኮኑን ክብል እዩ እቲ መግለፂ ጠቒሱ እቲ ኣብ ክልል ኣምሓራ ዝርከብ ከባቢ ንልዕሊ 6 ዋርሕ ኩናት ዝተኻየደሉ ኮይኑ ሓይልታት ትግራይ ካብቲ ቦታ ድሕሪ ምስሓቦም እውን ጸጥቱ ሙሉእ ብምሉእ ክረጋጋእ ከም ዘይከኣለ እዩ ዝግለጽ እዚ ከምዚ ኢሉ እንከሎ መንግስቲ ክልል ቤንሻንጉል ጉሙዝ ኣብቲ ዞባ ምስ ዝንቀሳቐሱ ዕጡቓት ብመንጎኝነት ብዓበይቲ ዓዲ ብመራሕቲ ሃይማኖትን ሽማግለታትን ዝርርብ ከም ዝጀመረ ዘሪፖርተር ኣረጋጊጹ ምስ ሱዳንን ደቡብ ሱዳንን ዝዳወብ ክልል ቤንሻንጉል ተረጋጋሚ እዋን ምፍራስ ጸጥታ ካብ ዘጋጥሞ ክፋላት ኢትዮጵያ ሓደ እዩ ኣብ ኩናት ሓድሕድ ተጸሚዱ ዝጸንሐ መንግስቲ ኢትዮጵያ ኣብ ክልል ኦሮሞ እውን ዕጡቓት ኦነግ ሸኔ ተቖጻጺሮም ዝጸንሑ ከባቢታት የምልስ ከም ዘሎ ብመንገዲ ማዕከናት ዜናታቱ ይሕበር ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ቀርኒ ኣፍሪቃ ከቢድ ሓደጋ ደርቂ ያንጸላሊሉ ኣብ ዘሎ እዋን ኣብ ኤርትራ ኢትዮጵያ ሶማልን ኬንያን ልዕሊ 20 ሚልዮን ሰባት ህጹጽ ቀረባት ማይን መግብን ከም ዘድልዮም ኣህጉራዊ ማዕከን ቆልዑ ዩኒሴፍ ገሊጹ እቲ ትካል ብ8 ለካቲት ኣብ ጀኔቫ ካብ ዝርከብ ቤት ጽሕፈቱ ኣብ ዘውፅኦ መግለጺ ኣብቲ ዞባ ብፍላይ ኩነታት ቆልዑን ስድራ ቤታትን ኣዝዩ ኣሰካፊ ከም ዘሎ ብምጥቃስ ሚልዮናት ሰባት ኣብ ጠልጠል ከም ዘለው ኣተሓሳሲቡ ኣብዚ እዋን እዚ ኣብዘን 4 ሃገራት ብዋሕዲ ማእዛዊ መግቢ ዝተጠቕዑ 5.5 ሚልዮን ቆልዑ ከም ዝኣለየ ዝሓበረ ዩኒሴፍ ናይቶም 1.5 ሚልዮን ቆልዑ ዝበኣሰ ምንባሩ ኣመልኪቱ ግጭታት ድሩቕ ወቕትን ለበዳ ኮሮና ቫይረስን ተደማሚሩ ዞባ ቀርኒ ኣፍሪቃ ንከቢድ ሰብኣዊ ቅልውላው ተቓሊዑ ከም ዘሎ ይጥቀስ ዝናብ ኣብ ወቕቱ ከምቲ ዝድለ እንተዘይወሪዱ ናይ መግቢ ቅልውላውቲ ዞባ ክብእስ ምዃኑ ዩኒሴፍ ስጋኣቱ ገሊጹ ኣሎ ኣብ ኢትዮጵያ ኬንያን ሶማልን ኣብ ተኸታታሊ 3 ናይ ዝናብ ወቕቲ ብዘጋጠመ ደርቂ 13 ሚልዮን ህዝቢ ንሓደጋ ተቓሊዑ ምህላው ውድብ መግቢ ዓለም ኣቐዲሙ ኣጠንቂቑ እዩ ኣብ መቕራብ ክታበት ቆልዑ ቫይታሚን ኤን ማእዛዊ ምግብታትን ዘተኮረ ዩኒሴፍ ኤርትራ ብትርከበን 4 ሃገራት ዞባ ህይወት ሰባት ንምድሓን ክሳብ ሰነ 2022 ናብ ዘሎ 6 ዋርሕ ናይ 123 ሚልዮን ዶላር ምወላ ከም ዘድልዮ ንመሻርክቲ ሃገራትን ትካላት ግብረ ሰናይን ተማዕጺኑ ብምልኪ ስኑፍ ምሕደራን ኩናትን ዝሕመስ ዘሎ ዞባ ቀርኒ ኣፍሪቃ ናብቲ ቅድሚ 30 ዓመታት ዝነበሮ ኩነታት ተመሊሱ ከም ዘሎ ይትንተን መንግስቲ ኢትዮጵያ ኣብ ትግራይ ከቢድ ምግሃዝ ሰብኣዊ መሰላት ከም ዝፈጸመ ወግዓዊ ክሲ ተመስሪትሉ እቲ በአህጉራውያን ክኢላታት ሕግን ጥብቅናን ዝተመስረተ ክሲ ሰራዊት ኢትዮጵያ ብኩናት ናብ ክልል ትግራይ ኣብ ዝኣተውሉ ጀምላዊ መቕተልቲ ዓመፅ ደቂ ኣንስትዮን ካልእን ዝኣመሰለ ገበናት ከም ዝፈጸመ ወቒሱ እቲ ናብ ኮሚሽን ሰብኣዊ መሰላት ሕብረት ኣፍሪቃ ዝቐረበ ክሲ መንግስቲ ኢትዮጵያ ኣብ ትግራይ ክሳብ ገበናት ኩናትን ገበናት ኣንጻር ሰብኣውነትን ከም ዝፈጸመ ዝእምት ምዃኑ ዘጋርድያን ኣቃሊሑ ነቲ ክሲ ዘቕረቡ ዓለም ለኸ ማሕበር ሕጋዊ ስጉምቲ ንምግሃዝ ሰብኣዊ መሰላት ኣሜሪካዊ ትካል ጥብቅና ደቦቭዋን ፕሎምፕቶንን ማሕበር ጠበቓታት ምሕዝነት ፓን ኣፍሪካን ዝተባሃልዮም ኮሚሽን ሰብኣዊ መሰላት ሕብረት ኣፍሪቃ ነዚ ብዓይነቱ ፍሉይ ዝኾነ ክሲ ክምርምርን ኣጻሪ ድማ ውሳነ ክህበሉን ታሪኻዊ ሓላፍነት ከም ዘሎ ዳይሬክተር ማሕበር ዓለም ለኻዊ ሕጋዊ ስጉምትን ምግሃዝ ሰብኣዊ መሰላት አንቶኒያ ሙልቨይ ተማሕጺና ኮሚሽን ሰብኣዊ መሰላት ሕቡራት ሃገራት ኣቐዲሙ ምስ ኮሚሽን ሰብኣዊ መሰላት ኢትዮጵያ ብሓባር ምዃን ኣብ ጀኔቫ ኣብ ዝተጋብኣሉ ኣብ ትግራይ ከቢድ ምግሃዝ ሰብኣዊ መሰላት ከም ዝተፈጸመ ኣረጋጊጹ እዩ ናይ ገዛ ርእሱ ተባዕ ውሳኔ ዘይጸንሑ ሕብረት ኣፍሪቃ ብዛዕባ እዚ ኣብ ልዕሊ መንግስቲ ኢትዮጵያ ቀሪቡ ዘሎ ክሲ ብዝምልከት ዘጊት ዝኾነ ሓበሬታ ኣይሃበን ኣብ ደቡብ ሱዳን ዞባ ኣብየይ ብ8 ለካቲት ብዘጋጠመ ናይ ነፋሪት ሓደጋ ብውሕዱ 5 ሰባት ከም ዝቆሰሉ ሰበስልጣን ሃገር ገሊጾም
እታ አንቶኖቭ ስራሓት ሩስያ ዝኾነት ወታደራዊት ነፋሪት ንሱዳንን ደቡብ ሱዳንን ኣብ ዘዳውብ ዞባ ናይ ትምህርቲ ናይ ፈተና ወረቓቕቲ ኣብ እተበጻጽሓሉ ዝነበረት እዋንያ ሓደጋ ኣጋጢሞዋ ኣጎ ካብ ዝተባሃለ ቦታ ንምዕላብ መሬት ምስ ተንከፈት ተንሸራቲታ ካብ መስመራ ወፂያ ወዲቓ ዝበለ ኣማሓዳር ዞባ ኣብየይ ኮልድዮም ኮል 5 ሰባት መቑሳሎም ኣረጋጊጹ ናይ መጓዓዝያ ምድሪ ጥጡሕ መስመራት ዘይብላ ደቡብ ሱዳን ካብን ናብን ዞባታት ንምንቅስቓስ ብነፈርትን ሄሊኮፕተራትን ከም ዝካየድ እዩ ዝንገር ይኹን እምበር መብዛሕተን ተን ነፈርቲ ዝኣረጋ ምስ ምዃነን ተደጋጋሚ ሓደጋታት ከጋጥም ይረአ ካብ መጋቢት 2021 ክሳብ ለካቲት 2022 ኣብ ዘሎ ግዜ ጥራይ ኣብታ ሃገር 3 ናይ ነፈርቲ ሓደጋታት ኣጋጢሙ ብውሕዱ ህይወት ናይ 15 ሰባት ከም ዘጥፍአ ጸብጸባት ኣቪዬሽን የመልክት ሬድዮ ኤረና ናጻ ድምፂ ኤርትራውያን